ሓድሽ ዓመት። ብዙሓት ካባና ሓድሽ ዓመት ክትመጽእ ከላ ህይወትና ክቕይረና ዝኽእል መብጽዓ ንኣቱ። መስተ፣ ድራግስ፣ ቁማር፣ መግቢ፣ ኢቭን ቴክኖሎጂ ደው ክነብሎም። ናይ ሎሚ ቪድዮና ኣብ 2022 ናይ ግድን ክትገብሮም ዘለካ ሽዱሽተ ነገራት። ፕሊስ ላይክ ነዛ ቪድዮ ክትህቡና። መገሻ ናብ ገጠር፣ ናብ ከተማ፣ ናብ ካልእ ሃገራት ምጋሽ። ኩሉ ግዜ መገሻ ሓንጎልካ የነቓቕሐልካ፣ ሓድሽ ካልቸር ክትፈልጥ፣ ሓድሽ ቋንቋታት ክትፈልጥ፣ ምስ ሰባት ዘለካ ርክብ ክትዛይድ፣ ወይ ድማ ሓደሽቲ ኣዕሩኽ ወይ መሓዙት ክትፈጥር፣ ምስ ሓደሽቲ ፋሚሊ ክትምስርት፣ ሓድሽ ህይወት ወይ ድማ ሓድሽ መንገዲ ንኽትምስርት መገሻ ሓንጎልካ የነቓቕሐልካ። ካብ ገዛኻ ውጻእ። ሓንቲ ግዜ ካብ ገዛኻ ምስ ወጻእኻ ኩሉ ግዜ እቲ ኣተሓሳስባኻ እውን ከማዕብሎ ይሕግዘካ። ምኽንያቱ በይንኻ ካብ ገዛኻ ወጺኻ ስለ ዘለኻ ሪስፖንሲቢሊቲ ናይ ነብስኻ ክትሕግዝ እውን ይሕግዘካ። ምኽንያቱ ኩሉ ግዜ ካብ ገዛኻ ክትወጽእ ከለኻ ብዙሕ ሕማቕ ነገራት የጓንፈካ። ኢማጂን ሕጂ ኣነን ንስኽን፣ ንስኻን ብፍላይ ድማ ብዙሓት ኤርትራውያን ሓበሻ ካብ ስደት ካብ ገዛና ክንወጽእ ከለና ስደት ጥራይ ክንደይ ምሂሩና ኣሎ። ክንደይ ሰባት ምስ ክንደይ ሰባት ክንራኸብ ሓጊዙና። እዚ ክንመሃር ሓሲብና ንፈልጥ? ኖ ወይ፣ ኣይመስለንን። ኩሉ ግዜ መገሻ ሓንጎልካ የነቓቕሐልካ። ኮምፕሊትሊ እቲ ሓሳብካ ዝነበረን ናብኡ ኬድካ ክትሪኦ ከለኻን ቨሪ ዲፈረንት። ሶ ኣብ 2022 ክትገብራ ዘለካ፣ ኣብ ገጠር እንድሕር ደኣ ሃሊኻ ኪድ ናብ ከተማ፣ ኣብ ከተማ እንድሕር ደኣ ሃሊኻ ኪድ ናብ ገጠር፣ ኣብ ሓንቲ ሃገር ኣለኻ ካብ ካልእ ናብ ካልእ ሃገር ኪድ ተዘናጋዕ፣ ኪድ ሓድሽ ቦታታት ርአ፣ ዘይረኣኻዮ ፍለጥ፣ ዘይረኣኻዮ ድማ ንኽትፈልጥ ጸዓረሉ። መገሻ ኮምፕሊትሊ ሓንጎልካ ዝቕይረልካ ወይ ድማ ፍሬሽ ኮይንካ ሓድሽ ህይወት ወይ ድማ ሓድሽ መንገዲ ክትክተል ዝሕግዝ እዩ። ዳትስ ዋይ ቀዳመይቲ ክትገብራ ዘለካ መገሻ ናብ ዝተፈላለየ ሃገራት፣ ከተማታት ወይ ድማ ገጠራት ምጋሽ። ኤክሰርሳይዝ። ኤክሰርሳይዝ ክብል ከለኹ ጀስት ጂም ጥራይ ምልዓል ኣይኮነን። ኣብሶሉትሊ ካልእ ዝበለጸ ኣሎ። ማርሻል ኣርት። ኣነ ሕጂ ማርሻል ኣርት ጀሚረዮ ኣለኹ። ማርሻል ኣርት፣ ጂም ወይ ድማ ዎክ ምግባር ወይ ድማ ስዊሚንግ ምግባር፣ ዝኾነ ከምዚ ዓይነት ሆቢ ዝኾነ ወይ ድማ እቲ ንዓና ደስ ዝብለና ነገራት ዘይፈተናዮ ቅድሚ ሕጂ። ምናልባት ጂም ብዙሓት ካባና ንኸይድ፣ ሓንቲ ወርሒ ትኸይድ፣ እታ ሓንቲ ስኪፕ፣ ዳሕራይ ፈተና ኣለኒ፣ ኤግዛም ኣለኒ፣ ስራሕ ኣለኒ፣ ቢዚ ኣለኹ እናበልካ እንዳ ሰጊርካዮ ኣይትኸይድን። ኦኬ፣ ነዚ እሞ ንግደፎ፣ ደሓን ንመለስ። ማርሻል ኣርትስ፣ ማርሻል ኣርትስ ኬድካ ትፈልጥ? ስዊሚንግ ኬድካ ትፈልጥ? ዎክ ኩሉ ግዜ ትገብር ዲኻ? ዘይፈተንካዮ ነገር፣ ዘይፈተንካዮ ነገራት ግበሮ፣ ፈትኖ። ሓድሽ ነገራት ንዓኻ ሆቢ ክኾነልካ። ምናልባት ቅድሚ ሕጂ ኣብ ቲቪ ጥራይ ትሪኦ ዝነበርካ ወይ ድማ ብዓይንኻ ጌርካዮ ወይ ድማ ብነፍስኻ ጌርካዮ ዘይትፈልጦ ነገራት ኤክሰርሳይዝ ንዓኻ ሙቭመንት። ብፍላይ ድማ ኣብ 20ታት 30ታት ዘለና መንእሰያት ኣመና ዕድለኛታት ኢና። ትራስት ሚ፣ እዚ ከምዚ ነገራት ቀደም ዓበይቲ ኣሕዋትና ኣይገብርዎምን ነይሮም፣ ከም ዝብሎም ድማ ኣይረኽቡን ስለ ዝነበሩ። ሶ ንሕና ሎሚ ዕድለኛታት ኮይንና፣ ሳላ ቴክኖሎጂ፣ ሳላ እቶም ዓበይቲ ኣሕዋትና ካብኦም ዝተማሃርናዮ፣ ሳላ ኤክስፐሪየንስ፣ እዚ ኩሉ ሓገዝ ገይሩልና። ኣብ 20ታት 30ታት ስቲክ ኮይንና እቲ ነፍስና ኤክሰርሳይዝ ኩሉ ግዜ ነልምዶ እንተኾይንና ብዲሲፕሊን፣ 40ታት 50ታት። ሎሚ እንታይ ይብለካ ሓደ ሰብ 50 ክኣቱ ከሎ፣ ዋ እንታይ ደኣ ወዲ 40 ዓመት ትመስል ወይ ድማ ኣብ 30ታት ዘለኻ ትመስል ይብልዎ። ምኽንያቱ እቲ ነብሱ እቲ ኣብ 20ታት ከሎ ኣብ 30ታት ከሎ ጽቡቕ ዝኾነ ዲሲፕሊን እናገበረ ኤክሰርሳይዝ ስለ ዝገበረ። ዳትስ ዋይ ኤክሰርሳይዝ ኩሉ ግዜ ክንገብር ኣለና። መግቢ ምኽሻን። ኣይ ኖው፣ ኣይ ኖው፣ ኣይ ኖው። ብፍላይ ድማ ሎሚ ብዙሓት ካባና ከም ኤርትራውያን ከም ሓበሻ መጠን ዳርጋ መግቢ ክኽሽን ዘይክእል መንእሰይ ኣመና ውሑድ እዩ። ኣመና ውሑድ እዩ። ምኽንያቱ እቲ ስደት ይምህረካ። ሓዊ የብልካ፣ ሓፍቲ የብልካ፣ ኣደ የብልካ፣ ኣቦ የብልካ። ንዓ ከምዚ፣ ንዓ ብላዕ፣ ንዓ ከምዚ ተቐሪቡልካ ኣሎ ዝብለካ ውሑድ እዩ። ሎሚ ባዕልኻ ነብስኻ ከሺንካ እንድሕር ዘይበሊዕኻ ብጥሜት ክትሓድር ማለት እዩ። ዳትስ ዋይ ይፈልጥ እየ። ግን ኣለዉ ብዙሕ ውሑዳት መንእሰያት ኣለዉ ድማ ከምዚ ቀብጠርጠር፣ ከምዚ ኣንቲ ንዕኖ ስርሕለይ፣ ከምዚ ግበርለይ፣ እሞኻ ኣብ 20ታት ኣኺሎም ዘለዉ መንእሰያት፣ you are my brother, trust me። ኣብ 20ታት ከለኻ ከምዚ ሎሚ እንድሕር ደኣ እንታይ ሽሙ ምግቢ ክትክሽን እንድሕር ደኣ ክኢልካ፣ ጽባሕ ክትምርዖ ከለኻ ከመይ ጌርካ ንሰበይትኻ ትኽሽና፣ እቲ ሓዳር እቲ ፍቕሪ እውን ከምዚ ዓይነት ንኣሽቱ ነገራት ምግቢ ሰሪሕኻ ንሰበይትኻ ክትህባ ከለኻ ከመይ ዓይነት ሪኣክሽን ክትህበካ፣ ከመይ ዓይነት ሪስፖንስ ንሳ ክትምልሰልካ፣ ንኣሽቱ ነገራት። That's why ኩሉ ግዜ ኣብ 2022 ብንኣሽቱ ነገራት መታን ክንጅምር ኩኪንግ ወይ ድማ ምግቢ ምኽሻን ኣብ ካልኦት ሰባት ዲፐንድ ክንከውን ከም ዘይብልና፣ ኣብ ካልኦት ሰባት ክንምርኮስ ከም ዘይብልና፣ ባዕልና ንስራሕ፣ ኣብ ዝጠመናሉ ባዕልና ንኸሽን፣ ኣብ ካልኦት ሰባት ነቨር ክንምርኮስ ከም ዘይብልና። ኩኪንግ ወይ ድማ ምኽሻን እቲ ዝበለጸ ስኪል። ራብዐይቲ፣ ኩሉ ግዜ ተምሃራይ ምዃን። ዋ ካልድ፣ እንታይ ኢኻ ትብለና ዘለኻ? ቀደም ዲቪዛ ጌርና ናብ ትምህርቲ እንዳገበርና ቦርሳና እንዳሓንጊጥና እንዳኸድና ከለና ተምሃራይ ንበሃለሉ ዝነበርና ከይኣኽለናስ ሕጂ ድማ ተምሃራይ ኩን ትብለና ኣለኻ ትብሉ ትህሉ ትኾኑ ኢኹም። ኖ ኖ ኖ፣ ከምኡ ማለት ኣይኮንኩን። ተምሃራይ ማለት ኩሉ ግዜ ዘይፈልጥ ነገር ምሓዝ፣ ዘይፈልጦ ነገራት ምምሃር። እዚ ማለት ድማ ኩሉ ግዜ ናብ ቤት ትምህርቲ ክትኸይድ ማለት ኣይኮነን። ኣብ ዒስራታት ከለና፣ መንእሰያት ከለና፣ ኩሉ ግዜ ኣብ ገዛ ኣብቲ ግዜ ፍሪ ንረኽበሉ ኩሉ ግዜ ትምህርቲ ካብ ንኸይድ ኮርስ ንምሃር፣ ንዓና ፍልጠት ዘዕብየና፣ ኣተሓሳስባና ዝቕይረና፣ ኩሉ ግዜ እቲ ንሕና ንገብሮ ሕማቕ ድዩ ጽቡቕ፣ ጽቡቕ ጌርና ንኽንፈልጥ። ተምሃራይ ማለት ኩሉ ግዜ ዘይትፈልጦ ነገራት ምምሃር፣ ዘይፈለጥካዮ ንካልእ ሰባት ክትሓትት፣ ዘይትፈልጦ ስኪልስ ንኽትምሃር። ኩሉ ግዜ ተምሃራይ ማለት ሓንጎልካ ኣተሓሳስባኻ ዝቕይረልካ ነገራት፣ ኮርስ ድዩ፣ ትምህርቲ ድዩ፣ ዩቲዩብ ድዩ፣ ዝኾነ ነገራት ንዓኻ ዝቕይረካ። ብፍላይ እዚ ናተይ ቪድዮታት ዝሕግዘካ እንተኾይኑ ሓደ ካብቲ ትምህርቲ ንዓኻ ዝሕግዘካ ዘሎ፣ ብፍላይ ድማ ኣብ ነብስኻ እንድሕር ደኣ ተጠቂምካሉ፣ ኣብ ነብስኻ ብግቡእ እንድሕር ደኣ ተጠቂምካሉ፣ ትራስት ሚ፣ እዚ እውን ሓደ ካብኡ እዩ። That's why ኩሉ ግዜ ተምሃራይ ማለት ናብ ትምህርቲ ወይ ድማ ናብ ገለ ምኻድ ዘይኮነስ ኩሉ ግዜ ንፍልጠት ልብኻ ምኽፋት፣ ንፍልጠት ኢድካ ሓፍ ኣቢልካ ኦኬ ኣም ሬዲ ምባል። ኩሉ ግዜ ተምሃራይ ኮንካ ሬዲ ክትኸውን ኣለካ ኣብ 2022። ኣብ 2022 እታ ዝበለጸት ክንላመዳ ዘለና ፐርሰናል ፋይናንስ፣ ብኸመይ ገንዘብካ ትቆጻጸሮ፣ ብኸመይ ውልቃዊ ገንዘብካ ኢንቨስት ትገብር ወይ ድማ ሴቭ ትገብር ወይ ድማ ምስቲ ገንዘብካ ዘለካ ኣረኣእያ ሓንጎልካ ከመይ ጌርካ ምዕቡል ትኸውን። እዚ ቅድም ኣይተማሃርናዮን። ወላ ሓደ ኣብ ትምህርቲ ኮነ ወይ ካብ ቤተሰብና ካብ ስድራ ቤትና እዚ ኣይተማሃርናዮን። ከምዚ ግበር ገንዘብካ፣ ኣብ ከምዚ ኢንቨስት ግበሮ፣ ገንዘብካ ከምዚ ሎሚ ሴቭ እንድሕር ዘይጌርካዮ ጽባሕ ከምዚ ከምዚ ክሃስየካ እዩ ኢሉ ሰብ ዝሕግዘና ካብ ትምህርቲ፣ ኣብ ስድራ ቤትና፣ ካብ ገዛና፣ ካብ ኣዕሩኽትና ወላ ሓደ ሰብ የለን። በንጻሩ ገንዘብካ ኣብ ከምዚ ገንዘብ፣ ክዳን ግዝኣዮ፣ ቴሌፎን ግዝኣዮ፣ ከምዚ ግዝኣዮ ኢሉ ገንዘብካ ንኽሕሽሽ ጥራይ እዩ ዝመኽረካ ዝነበረ። ሶ ኣብ 2022 ውልቃዊ እንታይ ሽሙ ፐርሰናል ፋይናንስ ንምሃር፣ ገንዘብካ ከመይ ጌርካ ትቆጻጸሮ፣ ከመይ ጌርካ እቲ ገንዘብካ ኢንቨስት ኣበይ ወፍሪ ትገብሮ፣ እዚ ነገራት ክትመሃረሉ ዘለካ። ሎሚ ኣብ 2022 እዚ እንድሕር ተማሂርካዮ ተሪፉ ዘሎ ዓመታት ኣመና ቀሊል ክኾነልካ፣ ብኸመይ ገንዘብካ ትቆጻጸሮ ድማ ኣመና ቀሊል ክኾነልካ እዩ። ትራስት ሚ፣ እዚኣ እታ ዝበለጸት ፐርሰናል ፋይናንስ፣ ገንዘብካ ብኸመይ ትከታተሎ ወይ ድማ ትቆጻጸሮ ትብል ነቨር ክትድሕር የብልካን። ሓድሽ ስፖርት ምልምማድ። ሓድሽ ስፖርት ከመይ እዩ? ኩሉ ግዜ ብፍላይ ንሕና ከም ኤርትራውያን መጠን ብዙሓት ካባና ኣብ ኩዕሶ ኢና ነድህብ። ኩዕሶ ንጻወት፣ ጽቡቕ ንጻወት፣ ኩዕሶ ንርኢ። ካብዚ ወጻኢ ግን ቁሩብ ሓድሽ ዝኾነ፣ እንታይ ሽሙ፣ ካልእ ዝኾነ ነገራት ከም ባይታ ቴኒስ ወይ ድማ፣ ውሑዳት እውን ይጻወቱ እዮም፣ ግን ባስኬትቦል ወይ ድማ ቴብል ቴኒስ፣ ከምዚ ዓይነት ነገራት ሓድሽ ስፖርት ንዓና ክነቓቕሐና ዝኽእል፣ ካብቲ ኩሉ ግዜ ንጻወቶ መብዛሕትና ኩዕሶ ንጻወት፣ ኩዕሶ ንርኢ። ካብኡ ወጻኢ ሓድሽ እንታይ ሽሙ ነገራት ንፈትሽ። ኩዕሶ ትፈቱ ኢኻ፣ ባይታ ቴኒስ ፈትኖ። ከመይ እዩ? ምናልባት ኣይፍለጥን እዩ፣ ካብ ኩዕሶ እቲ ባይታ ቴኒስ ይበልጸካ ኸውን፣ ወይ ድማ ቴብል ቴኒስ፣ ባስኬትቦል፣ ዝኾነ ጌሚንግ፣ ሓድሽ ነገራት ፈትኖ፣ ሓድሽ ነገራት ክትመሃረሉ ጸዓረሉ። ኣብ 2022 ከምዚ ዓይነት መብጽዓታት፣ እዚ ሕጂ ኣብነት ገይረዮ ዘለኹ ሽዱሽተ ነገራት እየን። ምናልባት ንስኻ ልዕሊ 10፣ 20 ይህልወካ ኸውን እዩ። እንታይ እዩ እቲ ኣብ 2022 መብጽዓ ጌርካ ኣለኻ? ኣብዛ ታሕቲ ኮመንት ክጽበየካ እየ። I hope ደስ ኢላትኩም ትኾኑ እዛ ቪድዮ። Thank you so much ከም ወትሩ። I don't know ብኸመይ ከመስግነኩም እየ። ናትኩም ፊድባክ ወይ ድማ ናትኩም ቃላትኩም ወይ ድማ እንታይ ሽሙ ኩሉ ግዜ ብትህቡኒ ፊድባክ ኣመና ዕጉብ እየ። ኣመና ድማ ብልቢ የመስግነኩም። Thank you so much። ኩሉ ግዜ እቲ ንስኹም ኣብ ኮመንት ትጽሕፉለይ፣ ኣብ ውልቃዊ ሜሴጅ ትጽሕፉለይ፣ ኩሉ ግዜ ከምዚ ህይወተይ ቀይርካኒ፣ ህይወተይ ሓጊዝካኒ ገለ ኢልኩም ኩሉ ግዜ ትጽሕፉለይ፣ ካባኹም ንላዕሊ ናይ ብሓቂ ኣነ እየ ሕጉስ። ካባኹም ንላዕሊ ኣነ ህይወተይ ዝቕይር ዘለኹ ካባኹም ንላዕሊ። So ብጣዕሚ ድማ የመስግነኩም፣ ክብረት ይሃበለይ፣ ብልቢ የመስግነኩም። So ከም ወትሩ ፕሊስ ናይ ሎሚ ቪድዮ እውን the same thing። እንታይ ኣሎ ኣብ 2022 ፕላን ዝገበርኩሞ ኣብ ታሕቲ ኮመንት፣ ኣብ 2022 ከምዚ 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 ገዲፈ ከምዚ ከምዚ ድማ ሪፕሌስመንት ወይ ድማ በንጻሩ ከምዚ ይገብር ኣለኹ። እዚኣ ቪድዮ እዚኣ ድማ ንማንም ሰብ ኣብ 2022 ኣብ ሓድሽ ዓመት ካልእ ሕማቕ መብጽዓ ዝነበረ ናብ ጽቡቕ ቀይርና ጽቡቕ ወልፊ ንኽንለምድ ዝሕግዘና ቪድዮ እያ። So ከም ወትሩ ፕሊስ ሳብስክራይብ፣ ፕሊስ ሳብስክራይብ ክትገብሩልና፣ ከምኡ እውን ላይክ ናይ ኣልጎሪዝም ናይ ዩቲዩብ መታን ክሕግዘና ላይክ ክትገብሩልና፣ ላይክ ክትገብሩ ክጽበየኩም እየ። Thank you so much። ከም ወትሩ ፕሊስ ላይክ ነዛ ቪድዮ፣ ሳብስክራይብ ነዛ ቻነል፣ ብኽብሪ የመስግነኩም። So ክሳብ ትምጽእ ቪድዮ ክሳብ ንራኸብ ሰላም ንዓኹም። Peace።